ህዝብ ትግራይ መዋዕሉን በአዳውያን ተገዚኡ ዘይፈልጥ በግዚያዊ ጸገማት ዘይስኮን ህዝብ እዩ ተስፋ መቁራጽ አባህል ህዝብና የለን ካብዚ ህዝብ እዚ ዝወፀ ሰራዊት ትግራይውን ሕዚ ዘሎ ኩነታት ብኸመይ ከምዝዛዝሞ እምበር ክዛዝም ወድዬ ኢሉ ተጠራጢሮ ይፈልጥን ይብል ዋና አዛዚ ሰራዊት ትግራይ ተጋዳላይ ታደሰ ወረደ ወድ ወረደም ኣብጣዕሚ ጸገም ዳሃለና ኣፀሉን ታይ ከም ዝፍጠር ርግፀኛ ብዘይኮንናሉ እዋን ብጣዕሚ ንናይ በዓልና ሓለዋ ውን ኣብ ዝፀገምናሉ እዋን ግን ክልተ ክስታይ ነይረን ሓደ ፀላኢ እዚ መዓት ንወድኦ ዝብል ሰብ ኣብ ፕላንና ንዘራረብ ነርና ስለዚ ከም ንወድኦ ዝኾነታት እዚ ከም ንቕይሮስ ብጣዕሚ ርግፀኛ ነርና ብዜሮ ጀሚሩ ብዘረ ጀሚሩ ናጠንከረ ከይዱ ድሕነቶ ዝደረጃ ዘውፅሕ እዩ ቐፀሊ እውን እንተኾነ ድሕነቱ ኣብ በዕሊ እዩ ድሕነቱ ኣብ ሰራዊቱ እዩ እዚ ሰራዊት እዚ ንሕና ማለት እዩ ንስኹም ነቲ ሕጂ ነታ ዛዕዋን እዚኣ ዘላ ድሕነት ህዝቢ ትግራይ ንምርግጋፅ ትምክሕቲ ኣምሓራ ምስባር ቶም መልእኽቲ ምስባር እና ብቕልፅና ድማ መሰል ዓርሰ ውሰና ምርግጋፅ ንዓ ጥራሕ ኣይኮንና ንድለ ንዓ ጥራሕ ኣይኮንኩም ክትድለ እዩ ቐፃሊ እውን እንተኾነ እዚ ሓይሊ እዚ የድሊ እዩ ኣብ ዲፕሎማሲ ፖለቲካ ዝስርሑ ስራሕትን ተጠናኺሮም ከም ዝቐፀሉ ዝገለፁ ኣባል ሴንትራል ኮማንድ ኣይተ ጌታቸው ረዳ ንጀጋኑ ኣባላት ሰራዊት ትግራይ ኣብ ዘመሓላለፍዎ መልእኽቲ ንዓኹም ሒዝና እትሕረድ ኣዶ የላን ይብል እዚ ጅግና ሰራዊት ዝሒዝና ኣዲ ትግራይ ድሕር ደጊም ኣይትሕረድን እዚ ጅግና ሰራዊት ሒዝና ጸላእትና እንግዳኣና ንርእየሉ ምኽንያት ኣይህሉን ኣብቲኣ ዝርያ ሓንቲ ጭራሆ ነይራ ትግራዋነተይ ካብ ዘድፍር ግንባረይ ንዓረድ ዝብል ብተረት ብጭራሖ ዘይኮነስ ብተግባር ዘረአኹም ኢኹም ጸላትና ንህዝቢ ትግራይ 360 ዲግሪ ዓፅዮም ክነብሮ ይኽእሉን ዝበለ ዋና ኣዛዚ ሰራዊት ትግራይ ተጋዳላይ ታደሰ ወረደ ሕዚ ገጢሙና ዘሎ ጸገም ብዘይ ምንም ጥርጥር ክንፈትሖ ኢና ኢሉ እዚ ሰራዊት እዚ ትዕጂ ዘሎ ነብሎ ኢና ክንሰግሮ ኢና ብዘይ ምንም ሕቶ ክንሰግሮ ኢና ትሕዚ ዘሎ ዕላማ ብዘይ ምንም ጥርጥር ክነሳኽዖ ኢና ሕራይ እንተ ኢሎም ብሰላም ሕራይ እንተ ዘኢሎም ድማ ብሓይልና ህዝብን መንግስትን ትግራይ ዝሃብኹም ሕድሪ ብዝግባእ ፈፂምኩም ኣብ ጥቓ ኣዲስ ኣበባ በፂሕኩም ዝተመለስኩም ጀጋኑ ኢኹም እሞ ክትሕበኑ ንዝበለፀ ዓወት ክትዳለው ይግባእ ዝበሉ ድማ ኣይተ ጌታቸው ረዳ እዮም መንግስቲ ዘቐመጦ ዕላማ ተሸኪምኩም ኣብ ዝገበርኩሞ ምንቅስቓስ ጥቓ ኣዲስ ኣበባ በፂሕኹም ስራሕኹሞ መስተንክራት ልዕሊ ኩሉ ኣዲስ ኣበባ ናይ ምቁፅጻር 4 ኪሎ ኣቲኻ ስልጣን ናይ መሓዝ ድሌት ከም ዘይነበረ ፀቢቕኩም ትፈልጡ ኢኹም ልዕሊ ኩሉ ዝወፈርኩምሉ ምኽንያት ድሕንነትን ሃልዋትን ህዝቢ ትግራይ ብዘተኣማምን ደረጃ ንምሕላው ዘኽእል ኩነታት ንምፍጣር እዩ እቲ ዕላማኹም ሕዝ እውን ተሳኺዕ እዩ ሕዝ እውን ብቐፃልነት ክሳኻዕ እዩ